ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ነዚ ዕለት ዝተዳለወ ዜናዊ መሰናድኦ ዘቕርበልኩም ተስፋ ልደት መብራህቱ እየ። ፈለማ ቀንዲ ነጥብታቱ። ኣብ ላዕላይ ጋሽን ሻምብቆን ንጥፈታት ክረምታዊ ሕርሻ ብጽቡቕ ተሰላሲሉ። ኣብ ጢዖ ሓድሽ ህንጻ መጸበዪ ነብሰ ጾራት ተመሪቑ። ኣብ ንኡስ ዞባታት ድገን ዓረዛን ዝናብ ኣብ ንብረትን ሕርሻን ጉድኣት ኣውሪዱ። ጸጥታ ኩነታት ዞባ ምዕራብ ኣፍሪቃ እናንቆልቆለ ከም ዝመጸ ተገሊጹ። ሳዕቤናት ናይቲ ኣብ ኣከባቢ ዝግበር ግጉይ ንጥፈታት እናገደደ መጺኡ። ኣብ ብራዚል ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 57 ሰባት ሞይቶም። መንግስቲ ብርትዓዊ ዋጋ ዝመደበሎም ትራክተራት ንጥፈታቶም ብጽቡቕ ከሰላስሉ ዓቢ ኣስተዋጽኦ ከም ዝገበራ ሓረስቶት ንኡስ ዞባታት ላዕላይ ጋሽን ሻምብቆን ሓቢሮም። ኣቐዲሞም ዝተፈላለየ ንጥፈታት ምዕቃብ ሓመድን ማይን ከካይዱ ድሕሪ ምጽናሕ፣ ምስ ምጅማር ክራማት ብዘለዎም ያታዊ ናውቲ ግርሆም ክሓርሱ ከም ዝጀመሩ ዝገለጹ እቶም ሓረስቶት፣ ምስ ምምጻእ መንግስቲ ዝመደበን ትራክተራት ስሉጥን ጽፉፍን ኣገልግሎት ከም ዝረኸቡ ኣረዲኦም። እተን ንሰዓት ካብ 300 ክሳብ 350 ናቕፋ ብምኽፋል ዝሓርሳሎም ትራክተራት ኣብ ስርሖም ዓቢ ፍታሕ ከም ዝገበራ ዝጠቐሱ እቶም ሓረስቶት፣ ኣብ ንኡስ ዞባ ሻምብቆ ዝተራእየ ምድንጓይ ናይተን ትራክተራት ኣብ መጻኢ መእረምታ ክግበረሉ ኣተሓሳሲቦም። ኣካያዲ ስራሕ ንኡስ ዞባ ላዕላይ ጋሽ ኣቶ ገብረመድህን ኪዳንን ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሻምብቆ ኣቶ በረኸት መሓርን ብወገኖም፣ ንንኡስ ዞባ ላዕላይ ጋሽ ዝተመደባ ትራክተራት 19፣ ንንኡስ ዞባ ሻምብቆ ዝተመደባ ድማ 50 ምዃነን ብምጥቃስ፣ ንጥፈታት ማሕረስ ኣብ ሓጺር እዋን ንምዝዛምን ዝሕረስ መሬት ኣብ ምስፋሕን ልዑል ኣስተዋጽኦ ከም ዝገበራ ገሊጾም። ብሓልዮት ኣብ ሆላንድ ዝነብራ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ማእከል ንኡስ ዞባ ኣራዕታ ዝኾነት ጢዖ ዝተሰርሐ ዘመናዊ ህንጻ መጸበዪ ነብሰ ጾራት ብ27 ሓምለ ተመሪቑ። እቲ ብኣስታት 9 ሚልዮን ናቕፋ ኣብ 500 ትርብዒት ሜትሮ ዝተሰርሐ ህንጻ፣ መደቀሲ፣ መመገቢ፣ መዘናግዕን መኽዘንን ብሓፈሻ ሽዱሽተ ክፍልታት ዘጠቓለለ እዩ። ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ኣብ ዘስምዐቶ ቃል፣ ምህናጽ እቲ መጸበዪ ነብሰ ጾራት ኣካል ናይቲ ኣብ ወጻኢ ዝነብራ ኣባላት ማሕበር ኣብ ምዕባለ ደቂ ኣንስትዮ ኣበርክቶ ዝገብር ማእከላት ኣብ ዝተፈላለየ ከባቢታት ሃገርና ንምህናጽ ዝወሰደኦ ተበግሶታት ምዃኑ ብምጥቃስ፣ ንኹለን ተመሳሳሊ ተበግሶ ዝወስዳ ጨናፍር ሞጒሳ። ጥዕና ሕብረተሰብ ዝረጋገጽ ጥዕና ኣደ ክወሓስ ከሎ ምዃኑ ዝሓበረት ሚኒስተር ጥዕና ኣሚና ኑር ሑሴን ድማ፣ ህዝቢ ኣገዳስነት ናይቲ ህንጻ ተገንዚቡ ብግቡእ ክጥቀመሉን ክከናኸኖን ኣዘኻኺራ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብግዲኡ፣ ኣብቲ ዞባ ብዓቕሚ ህዝቢ ኣብ ዝተፈላለያ መደበራት ጥዕና ዝተሰርሐ መጸበዪ ነብሰ ጾራት ቁጽሪ ኣብ ትካላት ጥዕና ዝሓርሳ ኣደታት ኣብ ምዕባይን ኣብ እዋን ጥንስን ሕርስን ዘጋጥም ሞት ኣደን ዕሸልን ኣብ ምግታእን ዓቢ ኣስተዋጽኦ ይገብር ከም ዘሎ ብምጥቃስ፣ እዚ ሓድሽን ዘመናውን ህንጻ ንዝጸንሐ ተጠቃምነት ትካላት ጥዕና ከም ዘዕብዮ ጽኑዕ እምነቱ ገሊጹ። ንኣባላት ሃማደአ ጨንፈር ሆላንድ ወኪላ ቃል ዘስምዐት ወይዘሮ ምንያ ፍስሃጽዮን ድማ፣ ነቲ ህንጻ ንምስራሕ ዝገበረኦ ኣበርክቶ ምስ ኣገልግሎት እቲ ህንጻ ዘይዳረግ ሓላፍነታዊ ግዴተአን ምዃኑ ሓቢራ። ኣብቲ ናይ ምምራቕ ስነ ስርዓት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ተረኺባ ነይራ። ኣብ ንኡስ ዞባ ናቕፋ መንእሰያት ሰራሕተኛታት፣ ዓበይቲ ዓድን መራሕቲ ሃይማኖትን ዝተሳተፍዎ ኣብ ኣበርክቶ ሃገራዊ ኣገልግሎት ኣብ ምውሓስ ልኡላውነትን ልምዓት ሃገርን ዘተኮረ ሰሚናር ብ24 ሓምለ ተኻይዱ። ኣብቲ ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ዝተወደበ ሰሚናር፣ ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ፣ ብሃገራዊ ኣገልግሎት ተመልሚሎም ዝወጹ መንእሰያት ኣብ ዝሓለፈ 25 ዓመታት ታሪኽ ወለዶምን ኣሕዋቶምን ወሪሶም ቅያ ከም ዝሰርሑ ብምጥቃስ፣ ምእንቲ ሃገር ዘርኣይዎ ጽንዓትን ዝኸፈልዎ ረዚን ዋጋን ንወለዶታት እናተዘከረ ዝነብር ታሪኽ እዩ ክብል ሓቢሩ። መንእሰያት ብኽብርታት ሕብረተሰቦም ክኹስኮሱ፣ ከምኡውን ሞያን ፍልጠትን ዓጢቖም መደባት ልምዓት ከደንፍዑ ተራን ኣበርክቶን ሳዋ ቀሊል ከም ዘይኮነ ብምሕባር ድማ፣ ዮሃንኡ ንኹሎም ዙርያታት ሃገራዊ ኣገልግሎት ገሊጹ። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ዝቀላቐሉ ተመሓላለፍቲ ሕማማት ኣብ ከም ዓሶን ማይ ወለድ ሕማማትን ንምክልኻል ተራ ሕብረተሰብ ብሓፈሻ፣ ወነንቲ ትካላት ወሃብቲ ኣገልግሎት ድማ ብፍላይ ክዓዝዝ ኣብ ሆስፒታል ተሰነይ ሓላፊ ህዝባዊ ጥዕና ኣቶ ዓወት መብራህቱ ጸዊዑ። ንኣስታት 500 ወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ዝሃቦ ኣስተምህሮ ኣቶ ዓወት፣ ጽሬቱ ዘይተሓለወ ኣከባቢ ምቹእ ሰፈር ምርባሕ ጣንጡን ካልኦት ተመሓላለፍቲ ሕማማትን ስለ ዝኾነ፣ ትካላት ትሕዝቶኦንን ከባቢአንን ብጽፈት ክሕዛ ብምዝኽኻር፣ ኣብ ጎረባብቲ ሃገራት ዝረአ ማይ ወለድ ሕማማት ምስ ምንቅስቓስ ህዝቢ ነተን ኣብ ዶባት ዝርከባ ዓድታት ብቐዳምነት ስለ ዝጸሉ፣ ሕብረተሰብ ብንቕሓት ክነጥፍ ተላብዩ። ኣብቲ ንኡስ ዞባ ህዝብን ትካላት ጥዕናን ተዋሂዶም ሳላ ዝሰርሑ፣ ብሰንኪ ሕማም ዓሶ ክስዕብ ዝጸንሐ ሞት ናብ ዝተሓተ ደረጃ ከም ዝወረደ ብምጥቃስ ድማ፣ ሕማማት ዓሶን ከርፈስን ንኸይደግሱ መድሃኒት ጸረ ጣንጡ ናይ ምንጻግ መደብ ይሰላሰል ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ ጽሬት ኣከባቢ ኣብ ምርግጋጽ ጥዕና ዜጋታት ኣገዳሲ ስለ ዝኾነ፣ ነዚ ንምርግጋጽ ምምሕዳር እቲ ንኡስ ዞባ ህዝባዊ ወፈራታት ጽሬት ከም ዝውድብ፣ ኣብ ትካላት ወሃብቲ ኣገልግሎት ድማ ዕቱብ ምክትታል ከም ዝገብር ኣብሪሁ። ተሳተፍቲ ብግዲኦም፣ ኣብታ ከተማ ማይ ዝዓቁር ጎዳጉዲ ብሓገዝ ማሽነሪ ክደላደል ብምዝኽኻር፣ ጽሬት ትካላቶም ንምርግጋጽ ከም ዝሰርሑ ኣረጋጊጾም። ኣብ ምምሕዳር ከባቢ ሓሻኺቶ ንኡስ ዞባ ድገ ብ22 ሓምለ ዝወቕዐ ብርቱዕ ዝናብ ዘስዓቦ ውሕጅ ኣብ መንበሪ ኣባይትን ትካላትን ዕንወት ከም ዘውረደ ካብቲ ቦታ ደንጉዩ ዝበጽሓና ሓበሬታ ኣፍሊጡ። በቲ ኣብ ሰዓታት ምሸት ንሰዓትን ፈረቓን ዝቐጸለ ብርቱዕ ዝናብ ኣብቲ ከባቢ ዝርከቡ ሩባታት ካብ ንቡር ንላዕሊ መሊኦም ብምፍሳሶም 29 ኣባይቲ ክፈርስ እንከሎ፣ ልዕሊ 100 መንበሪ ኣባይቲ፣ 10 ድኳናትን ሓሙሽተ መኻዚኖታትን ብምዕልቕላቑ ድማ ንዋታዊ ክሳራ ከም ዝወረደ ወኪል ኤሪና ንኣካያዲ ስራሕ እቲ ንኡስ ዞባ ብምጥቃስ ሓቢሩ። ኣብ ተመሳሳሊ ፍጻመ ኣብ ሰለስተ ዓድታት ንኡስ ዞባ ዓረዛ ካብ 21 ሓምለ ንክልተ መዓልታት ኣከታቲሉ ዝሃረመ ንፋስን በረድን ዝተሓወሶ ሓያል ዝናብ ኣብ ጀራዲንን ሕርሻዊ ዘራእትን ጉድኣት ኣውሪዱ። ኣብ ምምሕዳር ከባቢ ዓዲ በዛ፣ ዓዲ ጠራቕም ኣብ ዝተባህለ ቦታ ኣብ ደረጃ እቶት ዝበጽሐ ኣስታት 2 ሄክታር ምሩጽ ኣእካል፣ ኣሕምልትን ፍረታትን ሙሉእ ብሙሉእ ከም ዝተደምሰሰ ወኪል ኤሪና ሓቢሩ። ብዘይካዚ ኣብ ዓዲ ጻፋ፣ እምባ ጓዳድን ዓዲ በዛን ኣብ 250 ሄክታር ተዘሪኡ ዝተጓሰየ ዘራእቲ፣ ከምኡውን ኣብ ምዕንባብ ዝበጽሐ ጥረታትን ስገምን ከም ዝተደምሰሰ እውን ተፈሊጡ። ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ጸጥታዊ ኩነታት ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕለ ሳህራ ድማ ብፍላይ እናንቆልቆለ ብምምጽኡ፣ ኣብ ቡርኪና ፋሶ፣ ኒጀርን ማልን ጥራይ ልዕሊ 5 ሚልዮን ሰባት ተጸበይቲ ህጹጽ ረድኤት ኮይኖም ከም ዘለዉ ውድብ ሕቡራት ሃገራት ኣፍሊጡ። እቲ ኣሃዝ ኣብ ተመሳሳሊ ኣዋርሕ ናይ ዝሓለፈ ዓመት ካብ ዝነበረ ብዝሒ ብሓሙሽተ ዕጽፊ ከም ዝወሰኸ ዝሓበረ እቲ ውድብ፣ ንጸጥታዊ ምንቁልቋል ዘመልክቱ ምዃኑ ኣረዲኡ። ነቲ ጸጥታዊ ተርእዮ ንምግታእ ብምትሕብባር ሓሙሽተ ሃገራት ዝካየድ ዘሎ ወተሃደራዊ ወፍሪ ዛጊት ዝጥቀስ ውጽኢት ክርከቦ ከም ዘይተኻእለ ዝገለጸ ውድብ ሕቡራት ሃገራት፣ ፋይናንሳዊ ደገፍ ክግበረለን ኣዘኻኺሩ። ነተን ሃገራት ንምሕጋዝ ኣቐዲሙ ዝተኣትወ ሚልዮናት ዶላር መብጽዓታት ሙሉእ ብሙሉእ ከም ዘይተተግበረ እዩ ዝግለጽ። ኣብ ዞባ ምዕራብ ኣፍሪቃ ዘሎ ጸጥታዊ ዘይምርግጋእ፣ ኪኖቲ ብቐጥታ ዘስዕቦ ኩሉ መድያዊ ክሳራታት፣ ንግዳማዊ ምትእትታው ባይታ የጣጥሕ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ብፈረንሳ ዝምራሕ ኣብቲ ዞባ ተዋፊሩ ዘሎ ዓቃብ ሰላም ሓይሊ እወታዊ ተራ ከም ዘይብሉ እዩ ክግለጽ ጸኒሑ። ወዲ ሰብ ኣብ 2019 ከህልኾ ንዝተገመተ መሰረታዊ ጸጋታት ምድሪ ትማሊ 29 ሓምለ ብምውድኡ፣ ዝመጽእ ኣዋርሕ ናይዚ ዓመት እዚ እናተኣወደ ከሕልፎ ምዃኑ ውጽኢት ኣከባብያዊ መጽናዕቲ ኣነጺሩ። ብመሰረት መጽናዕቲ ኣብዚ ዓመት እዚ ጸጋታት ንጹህ ማይ፣ መግብን ጽሩይ ኣየርን ምድሪ ከተፍርዮ ካብ እትኽእል ብኣስታት ክልተ ዕጽፊ ቀልጢፉ ከም ዝሃለኸ ተፈሊጡ ኣሎ። እዚ ተርእዮ እዚ ኣብ ውሽጢ ዝሓለፉ 20 ዓመታት እቲ ዝቐልጠፈ ኣህላኽነት ጸጋታት ምዃኑ ኣብቲ መጽናዕቲ ተጠቒሱ ኣሎ። እቲ ኣህላኽነት ወዲ ሰብ ብዝኽተሎ ብርሰት ኣግራብ፣ ምብሕጓግ ፍርያም ሓመድ፣ ምንቁልቋል ስነ ህይወታዊ ብዙሕነት ከምኡውን ብከላ ኣየር ከም ዝተቐላጠፈ ተገሊጹ። ዘይምዕሩይነት ናይቲ ምድሪ ዓመታዊ እተቕርቦ ጸጋታትን ወዲ ሰብ ዘህልኾን ድሕሪ 1986 ዓመታዊ እናገፍሐ ክመጽእ ምጽንሑ ጸብጻባት የረድኡ። ኣብ ልዕሊ ኣከባቢ ዝግበር ዘሎ ግጉይ ንጥፈታት ቅልጡፍ መግትኢ ምስ ዘይግበሮ፣ ወዲ ሰብ ኣብ ቀረባ ግዜ ሙሉእ ዓመት እናተኣወደ ከሕልፎ ከም ዝግደድ ክኢላታት ኣከባቢ የጠንቅቑ። ብደረጃ ዓለም ዝረአ ዘሎ ዕለቕለቕ፣ ባርዕ መሮር፣ ኩቱር ዋዕን ካልእ ሓደጋታትን ሳዕቤናት ግጉይ ንጥፈታት ወዲ ሰብ ምዃኖም ይግለጽ። ትማሊ 29 ሓምለ ኣብ ሰሜናዊ ሸነኽ ብራዚል ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 57 እሱራት ሞይቶም። እቲ ናዕቢ ኣብ መንጎ እሱራት ዝተፈጥረ ምንባሩ ዝገለጹ ሰብ መዚ እታ ሃገር ብርክት ዝበሉ ካልኦት ከም ዝቖሰሉ ሓቢሮም። እቲ ሰብኣዊ ክሳራ ኣብ ታሪኽ ብራዚል ኣብ ሓደ እዋን ብተመሳሳሊ ፍጻሜ ካብ ዝሰዓበ ሰብኣዊ ክሳራ ዝዓበየ ኮይኑ ተሰኒዱ ኣሎ። ኣብ ዝሓለፈ ወርሒ ግንቦት ኣብ ብራዚል ኣብ ቤት ማእሰርቲ ብዝተኸስተ ናዕቢ 55 ሰባት ከም ዝሞቱ ናይ ሽዑ ጸብጻባት የረድኡ። ኢራንን ሩስያን ኣብ ወሽመጥ ፋርስ ልምምድ ሓይሊ ባሕሪ ከካይዳ ምዃነን ኣዘዝቲ ሓይሊ ባሕሪ ኢራን ሓቢሮም። እቲ ኣብ መንጎ ክልቲአን ሃገራት ኣቐዲሙ ካብ ዝተኻየደ ተመሳሰልቲ ልምምዳት ብዓይነቱ ናይ ፈለማ ምዃኑ ዝተጠቕሰ ልምምድ ኣብ ቀረባ መጻኢ ክካየድ ምዃኑ እዮም እቶም ኣዘዝቲ ገሊጾም ዘለዉ። ዕላማ እቲ ልምምድ ወተሃደራዊ ዝምድና ክልቲአን ሃገራት ብሓፈሻ፣ ሓይሊ ባሕሪ ድማ ብፍላይ ንምድንፋዕ ምዃኑ እዩ ዝሕበር ዘሎ። ይኹን እምበር ጸጥታዊ ወጥሪ ወሽመጥ ዓረብ ኸሪሩ ኣብ ዘለወሉ እዋን ክካየድ ብምምዳቡ ኪኖ ምምዕባል ወተሃደራዊ ዝምድና ካልእ መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። በዚ ድማ እቲ ልምምድ ምስ ኢራን ተፈሓፊሐን ካብ ዘለዋ ኣሜሪካን ብሪጣንያን ተቃውሞ ክገጥሞ ከም ዝኽእል ተገሊጹ ኣሎ። ኣብ ወሽመጥ ዓረብ ኣብ መንጎ ኢራንን ሃገራት ምዕራብን ዝተፈጥረ ዘይምቅዳው መመሊሱ እናገደደ ይመጽእ ከም ዘሎ ጸብጻባት ይጠቕሱ። ኣብ ፓኪስታን ዋንነት ምክልኻል ፓኪስታን ዝኾነት ንእሽቶ ነፋሪት ኣብ ልምምድ እንከላ ኣብ መንበሪ ኣባይቲ ብምውዳቓ ብውሕዱ 18 ሰባት ከም ዝሞቱ ተገሊጹ። 12 ካብቶም በቲ ኣብ ከተማ ራዋልፒንዲ ዘጋጠመ ሓደጋ ዝሞቱ ግዳያት በርጌስ ክኾኑ እንከለዉ፣ ሓሙሽተ ድማ ሰራሕተኛታት እታ ነፋሪት ምዃኖም ተፈሊጡ። ብዘይካዚ በቲ ዛጊት ጠንቁ ዘይተነጸረ ሓደጋ 12 ሰባት ከም ዝቖሰሉን ኣብ ልዕሊ መንበሪ ኣባይቲ ዕንወት ከም ዝወረደን ተገሊጹ። መንግስቲ ፓኪስታን ጠንቂ እቲ ሓደጋ ንምንጻር መርመራ ክካየድ ኣዚዙ ኣሎ። ኣብ ፓኪስታን ኣብ 2010 ኣብ ከባቢ ከተማ ኢስላማባድ ዘጋጠመን 152 ሰባት ዝቐዘፈን ሓደጋ ምውዳቕ ነፋሪት ኣብ ታሪኽ ሓደጋታት ምውዳቕ ነፈርቲ እታ ሃገር ዝዓበየ ሰብኣዊ ክሳራ ዘውረደ ምዃኑ ይግለጽ። ህንዲ ካብ ኣሜሪካ ሰብ ኣልቦ ነፈርቲ ውግእ ንምሽማት ኣውፂኣቶ ንዝጸንሐት መደብ ዳግመ ግምት ክትገብረሉ ከም እትኽእል ይግለጽ ኣሎ። እዚ ዝተሓበረ ኢራን ንሓንቲ ካብ ዝተራቐቓ ሰብ ኣልቦ ነፈርቲ ውግእ ኣሜሪካ ኣብ ዝሓለፈ ወርሒ ሰነ ወቒዓ ድሕሪ ምውዳቓ እዩ። እታ ነፋሪት ብቐሊሉ ብኢራን ክትህረም ምኽኣላ ንዘይብቕዓታ ዘመልክት ምዃኑ ዝሕብሩ ወተሃደራውያን ሰብ መዚ ህንዲ ሃገሮም ነቲ ናይ ሸመተ ውጥን ደጊማ ክትሓስበሉ ምዃና ገሊጾም። ህንዲ ወተሃደራዊ ዓቕማ ንምጉልባት ልዕሊ 6 ቢልዮን ዶላር ዝዋግአን 30 ሰብ ኣልቦ ነፈርቲ ኣሜሪካ ክትሽምት መደብ ከም ዘለዋ እያ እትሕብር። ብዘይካዚ እታ ሃገር ራፋለ ዝተሰምያ ዘመናውያን ነፈርቲ ውግእ ፈረንሳ ኣብ መወዳእታ ናይዚ ዓመት እዚ ንምውናን እውን ወጢና ከም ዘላ ይግለጽ። ኤውሮጳዊ ሕብረት ምስ ብሪጣንያ ሓድሽ ስምምዕ ክገብር ድልው ምስ ዘይከውን፣ ሃገሩ ብዘይ ስምምዕ ካብቲ ሕብረት ክትወጽእ ምዃና ጸሓፊ ጉዳያት ወጻኢ እታ ሃገር ዶሚኒክ ራብ ኣጠንቂቑ። ሚስተር ራብ ነዚ መጠንቀቕታ እዚ ዝሃበ፣ እቲ ሕብረት ብቐዳማይ ሚኒስተር ቦሪስ ጆንሰን ንዝቐረበ እማመ ድሕሪ ምንጻጉ እዩ። ኤውሮጳዊ ሕብረት ነቲ እማመ ክቕበሎ እንተዘየለ ግና ብሪጣንያ ብዘይ ስምምዕ ኣብቲ ተወጢኑ ዘሎ ዕለት ጠቕሊላ ክትወጽእ ምዃና እያ እቲ ብሪጣንያዊ በዓል ስልጣን ኣፍሊጡ። ቀዳማይ ሚኒስተር ጆንሰን ሃገሩ ብስምምዕ ይኹን ብዘይስምምዕ ዝመጽእ 31 ጥቅምቲ ካብቲ ሕብረት ክትወጽእ ምዃና ምሕባሩ ኣይርሳዕን። ይኹን እምበር ብሪጣንያ ብዘይስምምዕ እንተ ደኣ ወጺኣ ብውሕዱ 30 ቢልዮን ዶላር ቁጠባዊ ክሳራ ከጋጥማ ከም ዝኽእል ክኢላታት ይእምቱ ኣለዉ። ኣብ መንጎ ክልቲኦም ወገናት ንልዕሊ 2 ዓመታት ዝቐጸለ ዲፕሎማስያዊ ርክባት ዛጊት ዝኾነ ስምምዕ ክፍረም ከም ዘይተኻእለ ጸብጻባት የረድኡ። ኣብ ኣፍጋናዊት ከተማ ካቡል ኣብ ልዕሊ ቤት ጽሕፈት ሕጹይ ምኽትል ፕሬዚደንት ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰባት ከም ዝተቐትሉን ልዕሊ 50 ከም ዝቖሰሉን ካብታ ሃገር ዝተፈነወ ዜና ኣረዲኡ። በቲ ብ28 ሓምለ ዝተኻየደ ናይ ቦምባን ፎኪስ ብረትን መጥቃዕቲ ሓያሎ ካብቶም ፈጸምቲ ናይቲ መጥቃዕቲ ከም ዝተቐትሉ እውን ምንጭታት መንግስቲ ኣፍጋኒስታን ይጠቕሱ። ቀንዲ ዕላማ ናይቲ መጥቃዕቲ ምንባሩ ዝግለጽ ንምኽትል ፕሬዚደንትነት ዝወዳደር ዘሎ ሓላፊ ሃገራዊ ድሕነት ኣፍጋኒስታን ነበር ኣምሩላህ ሳላሕ ከም ዘቑሰለ ናይ ቀረባ ተዓዘብቲ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ጣሊባንን ዳዕሽን ቀዳሞት ጥርጡራት ኮይኖም ኣለዉ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ናይዚ ዕለት ዜናዊ መሰናድኦና ኣብዚ ተፈጺሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብፌደሬሽን ኩዕሶ እግሪ ንኡስ ዞባ ደቀምሓረ ዝተወደበ ግጥማት ዝሓለፈ ቀዳም 27 ሓምለ ኣብ ስታድየም ኩዕሶ እግሪ እታ ከተማ ቀጺሉ። ዝገጠማ ኣምሁርን ትኹልን እየን። ኣምሁር ድሕሪ መጻሉ ካልኣይ ደረጃ ሒዛ ኣብ ጽቡቕ ቁመና ዘላ ጋንታ ኮይና፣ ኣቐዲማ ብመንገዲ ሄኖክ ገብረሂወት ክልተ ሸቶታት ብምዝጋብ ጸወታ መሪሓ። ትኹል ብመንገዲ ኤርምያስ ሃብቱ ሓንቲ ሸቶ እኳ እንተኣመዝገበት፣ ካብ ስዕረት ክትገላገል ግን ኣይከኣለትን። እቲ ግጥም ድማ 2 ብ1 ተዛዚሙ። ቀጺለን ዝገጠማ ወቐርትን ሃዳሙን እየን። ሃዳሙ ልዕሊ ኩለን ጋንታት ዝበዝሐ ደገፍቲ እትውንን ክትከውን እንከላ፣ ወቐርቲ ድማ ኣብዚ ዓመት እዚ ዝተመስረተት ጋንታ እያ። ኣብዛ ግጥም ሃዳሙ ብመንገዲ ሲራክ ፎቶ፣ ቶማስ ሰመረን ሓድሽ ጸጋይን ኣቢላ ሰለስተ ሸቶታት ምዝጋብ 3 ብ0 ተዓዊታ። ኣብ መወዳእታ ዝገጠማ ጋንታት መጻሉን ማይ ወርቅን ክኾና እንከለዋ፣ ኣብዛ ግጥም እዚኣ እቲ ኣብ ብሉጽ ቁመና ዝርከብ ኣጥቃዓይ ማይ ወርቂ ኣቤል የማነ ልዑል ኣተኩሮ ረኺቡ ነይሩ። ኣብዚ ግጥም መጻሉ እንተተሳዒራ መሪሕነታ ኣብ ምልክት ሕቶ ስለ ዝኣቱ፣ ኣሰልጣኒኣ ንተኸላኸልቱ ንነቢ የማነ ክጸምድዎ ደጋጊሙ ክምሕጸኖም ተሰሚዑ። እንተኾነ ነቢ ኣይተኻእለን። ኣብ ከባቢ 20 ሜትሮ ቀሊዑ ብዘመዝገባ ሸቶ ጋንትኡ 1-0 ተዓዊታ። በዚ ውጽኢት እዚ መሰረት መጻሉ ምስ ኣምሁር ብ19 ነጥቢ ማዕረ ኮይነን ይመርሓ ኣለዋ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።